مصحف ምሳሌ ምዕራፍ 21 ልብ ንጉስ ኣብ ኢድ እግዚአብሔር ከም ውሓዝ ማይ እዩ ንሱ ናብ ዝደለዮ ይመልሶ ሰብሲ ኩሉ መገዱ ኣብ ቅድሚ ዓይኑ ቅኑዕ ይመስሎ ግና እግዚአብሔር እዩ ልብ ዝመዝን እግዚአብሔር ካብ መስዋዕትስ ጽድቅን ቅንዕናን ምግባር እዩ ዝፈቱ ኩርዓት ዓይንትን ንፉሕ ልብን ሓጢያት እዩ ንሱ ኸኣ መብራህት ረሲኣን እዩ ሓቐና እቲ ትጉህ ናብ ረብሓ ይብጽሕ እቲ ዝህውኽ ዘበለ ግና ስእነት ጥራይ ይህወኽ እቲ ብሓሳዊት መልሓስ ዝተኣከበ መዝገብ በኒኑ ይጠፍእ ናብ ወጽመት ሞት ከኣ ይውድቕ ቅንዕና ምግባር ኣብ ዮም እሞ ነቶም ረሲኣንሲ ግፍዖም ጥፍኣቶም እዩ መገዲ እቲ በደለኛ ጥውጥዋይ እያ ንጹህ ሰብ ግና ግብሩ ቕኑዕ እዩ ካብ ምስ ነግራም ሰበይቲ ኣብ ሓደ ቤትሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ ነፍሲ ረሲእ ንእከይ ትምነዮ ብጻየውን ኣብ ቅድሚኡ ምሕረት ኣይረክብን ንመላገጺ እንተቐጻዕካዮ እቲ ገርህ ጠቢብ ይኸውን ንጥበበኛ እንተመሃርካዮ ኸኣ ፍልጠት ይቕበል እቲ ጻድቕ ንቤት ረሲእ ይምልከቶ ነቶም ረሲኣን ከኣ ናብ መከራ ይጽድፎም እቲ ንጥርዓ እንድኻ ኸይሰምዕ ኢሉ እዝኑ ዝዓጹ ንሱውን ይጠርዕ እሞ ምላሽ ኣይረክብን ብስውር ዝኣተወ ገጸ በረኸት ኩራ ይህድእ ሕቡእ ውህበት ውን ንብርቱዕ ቁጥዓ የዝሕሎ ቕኑዕ ምግባር ንጻድቕ ሓጐሱ እዩ ንገበርቲ ዓመፃ ግና ረዓድ እዩ እቲ ካብ መገዲ ልቦና ዘይዝንብል ሰብ ኣብ ኣኼባ ምዉታት ይነብር ጣዕሚ ንብረት ዝፈቱ ይደኪ ወይንን ዘይትን ዝፈቱ ኸኣ ኣይህብትምን ረሲእ በጃ ጻድቕ እዩ ኣብ ክንዲ ቕኑዕ ድማ ጠላሚ ይሓልፍ ካብ ምስ ነግራም መሰቀቒትን ሰበይትስ ኣብ በረኻ ምቕማጥ ይሓይሽ ኣብ ቤት ጥበበኛ ክቡር መዝገብን ዘይትን ኣሎ ዓሻ ሰብ ግና ይውሕጦ እቲ ንጽድቅን በጎነትን ዝስዕባን ህይወትን ጽድቅን ክብረትን ይረክብ ጥበበኛ ሰብ ናብ ከተማ ሓያላት ይድይብ ንሓይሊ እምንትኣ የፍርሶ እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ፀበባ ይሕልዋ ዕቡይን ኩርዕን ሰብ መላገጺ እዩ ስሙ ንሱ ብናይ ትዕቢት ቁጥዓ ይገብር ሃካይ ኣእዳው ምዕያይ ኣብያ እየን እሞ ትምኒቱ ይቐትሎ ምሉእ መዓልቲ ብህርፋን ዝምነ ኣሎ ጻድቕ ግና ይህብ ኣይከልእን ከኣ መስዋዕቲ እቶም ረሲኣን ፉንፉን እዩ ምናዳ እኳ ብእኩይ ሓሳብ እንተኣቕረቦ ሓሳቡ ምስክር ይጠፍእ ዝሰምዕ ሰብ ግና ኩሉ ግዜ ክዛረብ ይፍቀደሉ ረሲእ ሰብ ገጽ ድርቅና የርኢ ጻድቕ ግና መገዱ የጽንዕ ጥበብ ወይስ ኣእምሮ ወይስ ምኽሪ ንእግዚአብሔር ዝቃወሞ የልቦን ፈረስ ንመዓልቲ ውግእ ተዳልዩ ኣሎ ስዕረት ግና ካብ እግዚአብሔር እዩ